سلام كمي تخونو كبرات فورات نحوات مبار عبزو اللغمو سلام تلو تسفا كبر لو معلتكم فقاد عملاخ كمي جرنا كبورو نهيت كريتيان نهارم كريوكمي مجمرتا بزيا يمانا تيد بتحتي بزيا تحت زاد كمي تحلف مالتي زيا سلامي تيد نغا بوش تتحلف سلازي كم زيارنا هنا نفسا مزمور ملامدي تخوننا በዝማሬ ወበመሰንቆ ብመዝሙር ክንዝምሪና ብስም ስላሴ አሚነ ክዝምራይ መጀመርታ ሙሉ መዝሙር ክዝምራይ ሓርቲ ጦንዳ በልኩ እትተቶ ዝበሃለሉ ከሪኩም እዩ በዝማሬ ወበመሰንቆ straight way ማለት እዩ ጅምር ቆልሉ ዳብል ጅሚረ ክለታ ማለት እዩ ዚያጋ ንቴምፖ መሐለዊት አሁን ወጥራ የብላ አብሽብ ሸባ ማለት እዩ ሽሽ ቆልና በዛንሽ ትራና ሀርም ሶ በዘማሪ ወበመሰንቆ ግነዩ ለይ ዚያብሄር ያጂ አብሽብ ሸባ በዛንሽ ትራና ሀርም ማለት እዩ ዚያ ግን ቴምፖ መሐለዊት ከተቀበላ እንደልና ሰው በዘማሪ ወበመሰንቆ ሶ ቴምፖ በጣም አገዳሲ ስለዚህ እናርም ኩልና እታ ሐንት ህርመት ምስታ እትሰብ ህርመት ድህሪ አዘለ ህርመትን እቲ ናይ ግዜ ፍልሊ ኤግዛክትሊ ሐደ ኮና ነው ሴም ኮና ነው ማለት ሶ ከምስ ተገረ በዘማሪ ወበመሰንቆ ሰጂ ቴምፖ ፈረሳሎ ትመዝሙር ክጽያናይ ስለዚህ ኤቭሪ ታይም ኩል ግዜ ማለት ቴምፖ ቆልሎ እዚ ተጻቂትና ያ ዚያ በፍሪጋ ከረቦልና ዚያ ቴምፖ ማለት ይተጣመና ማለት አብ ታቂት ካ ዛዓባይ ቅድም ታቂት ቀቅድም ታቂት ማለት ይጣቱ ሶ ዳሆኒ ዚያ አብታቀይት ዚያ ምስታቀይት በሐስ አጣልባለ ሶ ግነ ዩለ ዚያ በህሪ ዘማሪ ወበመሰንቆ ግነ ዩለ ዚያ በህሪ ለስምባይቱ አዳነ በመዛምረቱ በመዛም ዚያማ ክሰሓብ ኩሎ ጣቂትን ህርመትን ይዕርፍ ማለት እዩ ሶ በዝማሪ ወበመሰንቆ ንእግዝኣብሔር ክሰሕቦ ከሎ እቲ ዜማ ዝተብልኩም ንሎ ምስ እዛ ህርመት ናይዛ ዓባይ ጠጦ ትብል እዛ ንእሽተይ ግን ኣብ ሽብሸባን ኣብ ጣቂትን ኩሉ ግዜ ጠጦ ኣይትብልኒ ቴምፖ ትራይት ሁሉ ቴምፖ ሐሊዋ ጠጦ ከይበለት ትቅፅል ማለት እዩ ሶ ዝማሪ ወበመሰንቆ
ቴምፖ ኣይትቕየርን እያ ሓንቲ ትቕየር ነገር ግን ኣብ ጣቂት ክናትኸሉና እዚኣ ቅድሚ ጣቂት ምስ ንእትዋ ኣለና ቅድሚ ጣቂት ክንእትዋ ከለና እቲ ቴምፖ እንታይ ይኮን ኣለዋ ማለት እዩ ስዊች ይኮን ኣለዋ ሶ እዚኣ ቀዳመይቲ ትመፅእ ዝነበረት ኣብ ሸብሸባ እዚኣ ቀዳመይቲ ትመፅእ ነራ ምሽ ድሓር እዚኣ ቀዳመይቲ ክትዋ ኣለ ቅድሚ ጣቂዒት እዚኣ ምስ ጣቂት ብሓሰ ክገርም ከላ ቦታ ጥራይ ይለዋወጥ ኣለ ስቲል ግን እቲ ህርመት ደ ሰም ታይም ፍልሊ ሓደ ናይ ግዜ ፍልሊ ሒዙ ይቕፅል ብምሉእ እታ መዝሙር ካሃርማይ ቀሰይ እናበልኩ ንስኻትኩም ካ ክትለመዱ ተልኹም ክትከልዎ ድሌት ተሃልኩም ማለት እዩ ምሳይ ኮንኩም ኣብዚኣ ህሮም እቲ ቴምፖ ምሳይ ሓልዎ ተደጋጊምኩም ሞ ናቸራሊ ባዕሉ ክመፀልና ብስም ስላሴ ኣሚነ ክዝምረ በዝማሪ ወብመሰንቆ መታን ፅቡቅ ገይሩ ክርዳእና ብተደጋጋሚ ንርኣዮ ካልኣይ ከዓ ክብረት እዚ ሃሊና ኣብ ገዛ ማለት እዩ ኣብ ሰለፍና ክንላመድ ንኽእል ኢና ምስ መዝሙር ድማ ዝኾነ መዝሙር ክንሰምዐ ከለና እቲ ህርመት ናይቲ መዝሙር ነስተውዕለሉ ማለት እዩ እቲ ህርመት ከበሮ መዓስ ተኣትላ ዓበይ ተኣትላ ፅቡቅ ጌርና ተሰሚዕና ማለት እዩ ምስቲ ከበሮ ድማ ኣብቲ ህርመት ዘሎ መዝሙር እንዳሰማዕና ኣብ ሰለፍና ክንላመድ ተጀሚርና ኦቨርታይም ምስ ግዜ እቲ ህርመት ባዕሉ ካኣትና እዩ ስለዚ ዓይነ መቕጥራይ ኣምላኽ ይሓግዘና ብዝተረፈ ሰሰናዩ ድሓንቅን